ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 29 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ልኡኽ ኤርትራ ብኩነታት ሰብኣዊ መሰላት ኣብ ኤርትራ ዝዘተየ ኣኼባ ባይቶ ሰብኣዊ መሰላት መደረ ኣስሚዑ። መስርሕ ምሕዳስ ቀንዲ ጽርግያ ኣስመራ ባጽዕ ብጽቡቕ ይቕጽል ኣሎ። ኣብ ከተማ ዓዲ ቀይሕ ፌስቲቫል ተምሃሮ ብውዕዉዕ መንፈስ ተኻይዱ። ኣብ ዜናታት ወጻኢ፣ ዓቃብ ሰላም ሓይሊ ሕቡራት ሃገራት ሰፊርዎ ዝጸንሐ መዓስከራት ንሰራዊት ዲሞክራሲያዊ ሪፓብሊክ ኮንጎ ከረክብ ጀሚሩ። ኣሜሪካ ብጉዳይ ደሴት ታይዋን ቀይሕ መስመር ትሰግር ከም ዘላ ቻይና ደጊማ ኣጠንቂቓ። ብከላ ኣከባቢ ዘስዕቦ ቁጠባዊ ክሳራታት እናወሰኸ ይመጽእ ከም ዘሎ ሕቡራት ሃገራት ገሊጹ። ዝርዝር ዜና። ልኡኽ ኤርትራ ኣብ ኩነታት ሰብኣዊ መሰላት ኣብ ኤርትራ ኣብ ዝዘተየ ኣኼባ ባይቶ ሰብኣዊ መሰላት መደረ ኣስሚዑ። መልክዕ ጸብጻብ ዝተዳለወ ትሕዝቶ ኣሎ፣ ገረመስቀል ገረዝጌር ከቕርቦ እዩ። ልኡኽ ኤርትራ ኣብ ቤት ጽሕፈት ውድብ ሕቡራት ሃገራትን ካልኦት ኣህጉራውያን ውድባትን ኣብ ጄኔቫ ትማሊ 28 ለካቲት ኣብ ዝተቓንዐ ኣብ ኩነታት ሰብኣዊ መሰላት ኣብ ኤርትራ ኣብ ዝዘተየ ኣኼባ ባይቶ ሰብኣዊ መሰላት መደረ ኣስሚዑ። ልኡኽ ኤርትራ መደርኡ፣ ኤርትራ ኣብ ዝሓለፈ 12 ዓመታት ግዳይ ዘይሓላፍነታዊ ክስታትን ጸለመን ናይቲ ፖለቲካዊ መልክዕ ዝሓዘን ዘነጻጸረን መዝነት ኣቦ መንበርነት ባይቶ ሰብኣዊ መሰላት ኮይና ምጽናሓ ብምጥቃስ፣ ንመርገጺ ኤርትራ ኣብ ሕቶ ሰብኣዊ መሰላት ዘነጽር መብርሂ ኣቕሪቡ። ኤርትራ ንምኽባርን ምሕላውን ሰብኣዊ መሰላት ብዝሰፍሐ መዳዩ ንዘለዋ ጽኑዕ መብጽዓ ተረጋግጽ ዝበለ ልኡኽ ኤርትራ፣ እዚ ሕመረት ናይቲ ብነዊሕን ጽንኩርን ቃልሲ ንሰብኣዊ መሰላት ህዝቢ ኤርትራ ዝተረጋገጸ ሃገርነት ከም ዝኾነ ብምንጻር፣ ዋላ እኳ ግዳማዊ ተጻብኦታት እንተነበረ፣ ኤርትራ ዕላማታታ ንምውቃዕን ኣብ ህይወት ዜጋታታ ትርጉም ዘለዎ ለውጢ ንምምጻእን ማሕበራዊ ፍትሕን ርእሰ ምርኮሳን ማእከል ዝገበረ ናይ ልምዓት ፖሊሲ ብምሕንጻጽ ጸኒዓ ከም ዝሰርሐትን ኣብ ዝተፈላለየ ጽላታት ዝምስገን ገስጋስ ከም ዘመዝገበትን ኣብሪሁ። ሰብኣዊ መሰላት ማእከል ናይ ኩሎም ኣብዚ እዋን እዚ ዘጋጥሙና ዘለዉ ኣህጉራዊ ጉዳያት ከም ዝኾነ ጠቒሱ ድማ፣ እዚ ሓንቲ ሃገር ንበይና ክትገጥሞ እትኽእል ስለ ዘይኮነ፣ ብሓባርን ኣድማዕነትን ምስራሕ፣ ከምኡ እውን ሓቀኛ ዘተን ርትዓዊ ሽርክነትን ምህላው ኣገዳሲ ከም ዝኾነ ኣስሚሩሉ። ልኡኽ ኤርትራ ስዒቡ፣ ንውልቀ ሃገር ዕላማ ዝገበረ መዝነት ፖለቲካዊ መልክዕ ዘለዎ ተጻራርን ዘይሃናጽን ምዃኑ ብምሕባር፣ እዚ ንሰብኣዊ መሰላት ንጂኦፖለቲካዊ ዕላማታት ዝምዝምዝ ዓይነት መዝነት፣ ነቲ ባይቶ ናብ ፖለቲካዊ መሳርሒ ለዊጥዎ ስለ ዘሎ፣ ነፍሲ ወከፍ ሃገር ኣብ ሰብኣዊ መሰላት ሕጽረት ክህልዋ ስለ ዝኽእል፣ መስርሕ ሰብኣዊ መሰላት ድማ ዲናሚካዊ ባህሪ ስለ ዘለዎን ውጹእ ስለ ዘይኮነን፣ ብኣህጉራዊ ደረጃ ብዝካየድ ሓቀኛ ሓባራዊ ጽምዶ ክጥመት ከም ዝግባእ ገሊጹ። ልኡኽ ኤርትራ መወዳእታ፣ ብገለ ሃገራት ዝስግደድ በይናዊ እገዳታት ንሰብኣዊ መሰላትን መትከላት ቻርተር ሕቡራት ሃገራትን ኣህጉራዊ ዝምድናታትን ዝጻረር ምዃኑ ብምንጻር፣ ኣብ መዳይ ምኽባር ሰብኣዊ መሰላት ዝረአ ድርብ ዕያር ክእረም ተማሕጺኑ። ናብ ካልእ ዜና ምስ ንሰግር፣ ቀንዲ መስመር ኣስመራ ባጽዕ መሰረታዊ ናይ ቅጥራን ምሕባስ ምሕዳስ ይካየደሉ ከም ዘሎ ኣወሃድቲ ናይ ስራሕ ገሊጾም። እቲ ብኩባንያ ህንጻ ስፔኮ ዝሰላሰል ዘሎ መደብ ካብ ጊንዳዕ ጀሚሩ ብጽቡቕ ዝሰላሰል ዘሎ ኮይኑ፣ ክሳብ ውሽጢ ባጽዕ ክቕጽል ምዃኑ ካብ መራሕቲ ናይቲ ስራሕ ኢንጂነር ስዩም ተኽለ ሓቢሩ። ጎኒ ጎኒ እዚ ካብ ማይ ኣጣል ጀሚሮም ኣብ ምስራሕን ምጽጋንን ድንድላት ተጀሚሩ ከም ዘሎ እውን ኣነጺሩ። ነዚ ካብ ወርሒ መስከረም 2023 ዝካየድ ዘሎ ንጥፈታት ዝመርሕ ዘሎ ኢንጂነር ፊልጶስ ግርማይ ብወገኑ፣ ንኣገዳስነትን እዋናውነትን ናይቲ ኣብ መስመር ኣስመራ ባጽዕ ዝካየድ ዘሎ ወፍሪ ብምጥቃስ፣ እኹል ማሽነርን ዓቕሚ ሰብን ተዋፊሩ ስለ ዘሎ፣ ኣብ ሓጺር እዋን ከም ዝዛዘም ጽኑዕ እምነቱ ገሊጹ። መዓልታዊ ዝተመስርሐ ኣስፋልት ዝጸዓና ካብ 15 ክሳብ 18 መካይን ካብ ኣስመራ እናተመላለሳ ነቲ ስራሕ ዘድሊ ቀረብ ይገብራ ከም ዘለዋ ዝሓበረት ኣባል እቲ ኩባንያ ወይዘሪት ስተል ሳልሕ፣ እቲ ስራሕ ብቕዓት ንምዕባይን ተመክሮ ንምድላብን ሓጋዚ ከም ዝኾነ ኣፍሊጣ። ኣብ መስርሕ ምሕዳስ ጽርግያ ኣስመራ ባጽዕ ልዕሊ 10 ማሽነሪታትን 200 ጉልበት ሰብን ተዋፊሩ ከም ዘሎ እቲ ሓበሬታ የነጽር። ኣብ ከተማ ዓዲ ቀይሕ ተምሃሮ ብኣካልን ኣእምሮን ዝህነጹሉ ክብርታት ዝወርስሉ፣ ከምኡ እውን ኣብያተ ትምህርቲ ብመልክዕ ውድድር ተመክሮ ዝለዋወጣሉ ባይታ ንምፍጣር ዝሕግዝ ፌስቲቫል ተምሃሮ ብ23 ለካቲት ብውዕዉዕ መንፈስ ተኻይዱ። እዚ ካብ መባእታ ክሳብ ማእከላይ ደረጃ 26 ኣብያተ ትምህርቲ ዝተሳተፎ ባህላዊ፣ ስነ-ጥበባዊ፣ ስፖርታውን ትምህርታውን ትሕዝቶ ዘጠቓለለ ፌስቲቫል፣ ኣብ መንጎ ኣብያተ ትምህርቲ ቅዱስ ናይ ውድድር መንፈስ ዝተራእየሉ ምንባሩ ሓላፊ ስፖርትን ባህልን ኣብቲ ንኡስ ዞባ መምህር ኣማኑኤል መልኣከ ገሊጾም። ሓላፊ ትምህርቲ ኣብ ንኡስ ዞባ ዓዲ ቀይሕ መምህር በየነ ተስፋዬ ብወገኑ፣ ንዕላማን ኣገዳስነትን ናይቲ ፌስቲቫል ብምጥቃስ፣ ተሳታፍነት ደቂ ኣንስትዮ ንምዕባይ ኣብ ዝግበር ጎስጓሳት ተራ ሕብረተሰብ ክዓዝዝ ኣዘኻኺሩ። ኣብ መወዳእታ ንዕዉታት ዋንጫታት፣ ዕጥቂ ስፖርትን ገንዘባዊ ሽልማትን ተዓዲሉ። ተምሃሮ ብወገኖም ከምዚ ዓይነት ፌስቲቫል ኣብ ዓመት ክልተ ግዜ ዝካየደሉ ኩነታት ክሕሰበሉ ተላብዮም። ኣብ ንኡስ ዞባ ፎሮ ኣብ ቀጽርን ዝርግሐን ኣብያተ ትምህርቲ ዝምስገን ዕቤት ተመዝጊቡ። ወኪል ኤሪና ጀማል ምዕታል ከን ዘዳሎ ጸብጻብ ተስፋ ልደት መብራቱ ከቕርቦ እዩ። ኣብ ንኡስ ዞባ ፎሮ ኣብ ቁጽርን ዝርግሐን ኣብያተ ትምህርቲ ዝምስገን ዕብየት ይምዝገብ ከም ዘሎ ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር እስማዒል ዓሊ ገሊጾም። ብ24 ለካቲት ኣብ ዝተኻየደ ኣኼባ፣ ዝርግሐ ኣብያተ ትምህርቲ ክሳብ ዝረሓቐ ከባቢታት ንምብጻሕ ብዕቱብ ከም ዝተሰርሐ ዝሓበረ መምህር እስማዒል፣ ብቕዓት ትምህርቲ ንምሕያል መምሃራን፣ ተምሃሮን ወለድን ብውህደት ክሰርሑ ኣዘኻኺሩ። ኣብ መወዳእታ ወርሒ ነሓሰ 2023 ብሓደጋ ህቦብላ ዝዓነዋ ሓሙሽተ ኣብያተ ትምህርቲ ብምትሕብባር ሓይሊ ኣየር፣ ሓይሊ ባሕሪ፣ ምምሕዳር ዞባ ሰሜናዊ ቀይሕ ባሕርን ኮምን ከም ዝተጸገና ድማ ሓቢሩ። ብመሰረት ዝቐረበ ጸብጻብ፣ ኣብ ቀዳማይ ሰሚስተር ዓመተ ትምህርቲ 2023/24 ተሳትፎ ተምሃሮ ኣብ መባእታን ማእከላይን ደረጃ ብ12 ሚእታዊት፣ ናይ ደቂ ኣንስትዮ ብ33 ሚእታዊት፣ መጠን ምሕላፍ ድማ ብ5.7 ሚእታዊት ክብ ከም ዝበለ፣ ኣብ ካልኣይ ደረጃ ግን ተሳትፎ ብ4.5 ሚእታዊት ከም ዝጎደለ ክፍለጥ ተኻኢሉ ኣሎ። ሞያዊ ዓቕሚ መምሃራን ንምብራኽ ድማ ኣብ ምምሃርን ምስትምሃርን፣ ምድላው ውጥን ምህሮን ምዕባለ ቤት ትምህርትን ዘተኮረ ብደረጃ ንኡስ ዞባን ኣብያተ ትምህርትን ዝተወደበ 21 ስልጠናታት ከም ዝተዋህበ ኣብቲ ጸብጻብ ተጠቒሱ። ተሳተፍቲ ብግደኦም፣ ስሉሳዊ ዝምድና ወለዲ፣ ተምሃሮን መምሃራንን ክድልድል፣ መስርሕ ምምሃርን ምስትምሃርን ንምሕያል ብውህደት ክዕየ፣ ኣብ ካልኣይ ደረጃ ዝረአ ዘሎ ምንቁልቋል ተሳትፎ ተምሃሮ ፍታሕ ክናደየሉ፣ ብኩራት መምሃራን ክውገድ፣ ተሳትፎ ደቂ ኣንስትዮ ንምብራኽ ብዕቱብ ክስራሕ፣ ከምኡውን ኣብ ምምሕዳራት ከባቢ ሮብሮብያን ዑመር ቃብረን ኣብያተ ትምህርቲ ካልኣይ ደረጃ ክኽፈታ ዝብል ርእይቶታት ኣቕሪቦም። ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሓመድ ዑስማን ብወገኑ፣ መዋእለ ህጻናት ብቕዓት ተምሃሮ ክብ ኣብ ምባል ዘለዎ ተራ ቀሊል ስለ ዘይኮነ፣ ቆልዑ ቅድሚ ናይ መባእታ ትምህርቲ ምጅማሮም በዚ መስርሕ ንኽሓልፉ ጻዕርታት ክሕይል ተላብዩ። ኣካያዲ ስራሕ ምምሕዳር ንኡስ ዞባ ፎሮ ኣቶ ፍስሃየ ገብረሃዋርያት ኣብ ዝሃቦ መዛዘሚ ቃል፣ መስርሕ ምምሃርን ምስትምሃርን ምሕያል ብሓፈሻ፣ ውጽኢት ትምህርቲ ንምዕባይ ድማ ብፍላይ ብተበግሶታት ኮም ንዝካየድ ዘሎ ጻዕሪ ብምምጓስ፣ ምምሕዳር ንኡስ ዞባ ኣብዚ መዳይ እዚ እጃሙ ከም ዘበርክት ኣረጋጊጹ። ቤት ጽሕፈት ሃማደአ ኣብ ንኡስ ዞባ ደቀምሓረ ብምኽንያት 8 መጋቢት ሃገራዊ መዓልቲ ደቂ ኣንስትዮ ብ25 ለካቲት ኣብ ሓወልቲ ሰማእታት ከተማ ደቀምሓረ ማእቶታዊ ንጥፈታት ወዲቡ። እቲ ካብ ዝተፈላለያ ምምሕዳራት ከባቢ ዝመጻ ልዕሊ 1400 ደቂ ኣንስትዮ ዝተሳትፎ ወፈራ ንኣትክልቲ ምኹስኳስን ማይ ምስታይን ከምኡ እውን ጽሬት ዘጠቓለለ እዩ ነይሩ። ሓላፊት ቤት ጽሕፈት ወይዘሮ ንግስቲ ኣብርሃ ኣብ ዝቕጽል መዓልታት እውን ተመሳሳሊ ማእቶታዊ ስራሕ ከምኡ እውን ሴሚናራትን ንጽጉማት ናይ ምሕጋዝ መደባትን ክካየድ ምዃኑ ሓቢራ። ጸሓፊት ህግደፍ ኣብቲ ንኡስ ዞባ ወይዘሮ ሮማ ተስፋስላሰ ድማ ኣብቲ ወፈራ ንዝተራእየ ተሳታፍነትን ኣድማዕነትን ደቂ ኣንስትዮ ብምምጓስ ተሪፉ ዘሎ መደባት እውን ብዓወት ከም ዝዛዘም ዘለዋ እምነት ገሊጻ። ሓምሻይ ጉባኤ ውዳበ ሰራሕተኛታት መንእሰያት ንኡስ ዞባ እምኒ ሓይሊ ብ15 ለካቲት ኣብ ኩዶ ኣብዑር ተቓኒዑ። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ሸዊት ወልዳይ ኣብ ዘስምዖ ቃል፣ እቲ ዕላማ መንእሰያት ሰራሕተኛታት ንቕሓቶም በሪኹን ውዳበኦም ሓይሉን ኣብ መደባት ማሕበርን ሃገርን ኣድማዒ ኣበርክቶ ንኽህልዎም ከም ዝኾነ ኣብሪሁ። ሓላፊ ትምህርቲ መምህር መሪሕ ኪሮስ ብወገኑ፣ ንኣገዳስነት ናይቲ ውዳበ ብምጥቃስ ኣብ ኩሉ መዳያት ብቑዓት መንእሰያት ንምምልማል ሓያል ጻዕሪ ክካየድ ኣተሓሳሲቦም። ኣብ መወዳእታ ሓዳስ ኣካያዲት ኣካል ተመሪጻ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ወጻኢ ክኸውን ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ዲሞክራሲያዊ ሪፓብሊክ ኮንጎ ዓስኪሩ ዘሎ ዓቃብ ሰላም ሰራዊት ውድብ ሕቡራት ሃገራት ንሓደ ካብቲ ሰፊሩ ዝጸንሐ መዓስከራት ንሰራዊት እታ ሃገር ከም ዘረከበ ኣፍሊጡ። እቲ ስጉምቲ ኣካል ናይቲ እቲ ዓቃብ ሰላም ሰራዊት ካብ ሃገሮም ንምስሓብ ወጺኡ ዘሎ መደብ ምዃኑ ሰብ መዚ ዲሞክራሲያዊ ሪፓብሊክ ኮንጎ ሓቢሮም። በዚ ድማ እቲ ኣብ ሰሜናዊ ሸነኽ ኣውራጃ ኪቩ ኣብ ትሕቲ ቁጽጽር ናይቲ ግዳማዊ ሓይሊ ዝጸንሐ መዓስከር ካብ 28 ለካቲት ብወግዒ ንሰራዊት ኮንጎ ከም ተረከበ ተፈሊጡ ኣሎ። መንግስቲ ዲሞክራሲያዊት ሪፓብሊክ ኮንጎን ሕቡራት ሃገራትን እቲ ንልዕሊ 25 ዓመታት ዝዓስከረ ዓቃብ ሰላም ሓይሊ ክወጽእ ኣብ ዝሓለፈ ዓመት ከም ተሰማምዑ ዝጠቐሱ ጸብጻባት፣ እቲ መስርሕ ኣብ ሰለስተ ዙርያታት ክዛዘም ምዃኑ የረድኡ። እቲ ጸጥታ ንምውሓስ ብዝብል ዕላማ ተዋፊሩ ዘሎ ግዳማዊ ሓይሊ ንዕላምኡ ዝበቅዕ ኣበርክቶ ከም ዘይገበረ እዩ መንግስቲ እታ ሃገር ክወቅስ ጸኒሑ። ኣብ ዲሞክራሲያዊ ሪፓብሊክ ኮንጎ ልዕሊ 15,000 ኣባላት ዓቃብ ሰላም ሰራዊት ተዋፊሮም ምህላዎም ይጥቀስ። ኣሜሪካ ብጉዳይ ደሴት ታይዋን ቀይሕ መስመር ትሰግር ከም ዘላ ህዝባዊት ሪፓብሊክ ቻይና ደጊማ ወቒሳ። እዚ ዝተሓበረ ምምሕዳር ፕረዚደንት ጆ ባይደን ምስታ ኣካል ልኡላዊ ግዝኣት ቻይና ዝኾነ ደሴት ዋጋ 75 ሚልዮን ዶላር ሓድሽ ወታደራዊ ውዕል ድሕሪ ምፍራሙ እዩ። እቲ ውዕል ኣብታ ደሴት ዑደት ከካይድ ዝቐነየ ላዕለዋይ ጉጅለ ልኡኽ ኣሜሪካ እዩ ከቲምዎ። ነቲ ስጉምቲ ብትሪ ዝኾነነት ህዝባዊ ሪፓብሊክ ቻይና ኣድላይ ዝበለቶ ምላሽ ክትህበሉ ምዃና ኣጠንቂቓ ኣላ። ኣሜሪካ ኣብ ግዜ ምምሕዳር ፕረዚደንት ጆ ባይደን ጥራይ ምስ ደሴት ታይዋን 13 ወተሃደራዊ ስምምዓት ከም ዝኸተመት ጸብጻባት የረድኡ። ኣብታ ደሴት ዝግበር ዘሎ ምትእትታው ካብ ቀንዲ ጠንቂ ምትፍናን ህዝባዊት ሪፓብሊክ ቻይናን ኣሜሪካን ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ንጽህና ከባቢ ንምውሓስ ሓበራዊ ስጉምቲ ምስ ዘይውሰድ፣ ዓለም ብሰንኪ ብከላ ካብ 2050 ዓመታዊ ኣስታት 640 ቢልዮን ዶላር ክትከስር ከም እትኽእል ውድብ ሕቡራት ሃገራት ኣጠንቂቑ። እቲ ኣሃዝ ምስቲ ናይ 2020 ዝነበረ ቁጠባዊ ክሳራታት ክነጻጸር እንከሎ፣ ብልዕሊ 75 ሚእታዊት ክዛይድ ምዃኑ እዩ እቲ ውድብ ኣሚቱ ዘሎ። ኣብዚ እዋን እዚ ብደረጃ ዓለም ዓመታዊ ኣስታት 25 ቢልዮን ኩንታል ጓሓፍ ናብ መሬትን ማይን ከም ዝጽንበር ዝጠቐሱ ጸብጻባት፣ ዝበዝሕ ካብኡ ዳግማይ ተመስሪሑ ኣብ ኣገልግሎት ከም ዘይውዕል የረድኡ። እቲ ኣሃዝ ንኢንዱስትሪያዊ ጓሓፍ ከም ዘየጠቓልል ኣብቲ ጸብጻብ ተጠቒሱ ኣሎ። ብሰንኪ እቲ ተርእዮ ማሕድሮ ኣከባቢ ብኣሉታ ይጽሎ ስለ ዘሎ፣ ኣብ ዝመጽእ ቀረባ ዓመታት ቢልዮናት ዓሌታት ህይወታውያን ከይጸንቱ ስግኣት ኣሎ። ብከላ ኣከባቢ ካብ ቀንዲ ጠንቅታት ቁጠባዊ ምንቁልቋል ዓለምና ኮይኑ ከም ዘሎ ይፍለጥ። ሃገራት ኤውሮጳ ናብ ዩክሬን ኣጋር ሰራዊት ክሰዳ ከም ዝኽእላ ንዝእምት ፕረዚደንት ፈረንሳ ዝሃቦ መግለጺ ጀርመን ነጺጋቶ። ሚኒስተር ምክልኻል ጀርመን ቦሪስ ፒስቶሪዮስ ብ27 ለካቲት ኣብ ዝሃቦ መግለጺ፣ እቲ ሓሳብ ነቲ ኲናት መሊሱ ዘጋድድ ምዃኑ ብምሕባር፣ ተቐባልነት ክህልዎ ከም ዘይግባእ ኣረዲኡ። ጀርመን ካብ 2024 ክሳብ 2025 ልዕሊ 160,000 ተተኮስቲ ናብ ዩክሬን ክትልእኽ መደብ እኳ እንተለዋ፣ ናይ ኣጋር ሰራዊት ደገፍ ክትገብር ውጥን ከም ዘይብላ ግና ሚኒስትሪ ምክልኻል እታ ሃገር ኣነጺሩ ኣሎ። ጀርመን ጥራይ ዘይኮነት፣ ፖላንድ ትርከበን ሓያሎ ኣባላት ኔቶ እውን ናብ ዩክሬን ኣጋር ሰራዊት ናይ ምልኣኽ መደብ ከም ዘይብለን ኣፍሊጠን ኣለዋ። ፕረዚደንት ፈረንሳ ኢማኑኤል ማክሮን ስዕረት ሩስያ ንጸጥታ ኣህጉር ኤውሮጳ ኣገዳሲ ምዃኑ ብምግላጽ፣ ኣባል ሃገራት ናብ ዩክሬን ሰራዊት ክልእኻ ከም ዝኽእላ እዩ ኣሚቱ። እንተኾነ ግና፣ ምልኣኽ ሰራዊት ናብ ዩክሬን በንጻሩ ነታ ኣህጉር ኣብ ወተሃደራዊ ቅልውላው ዝሸመም ምዃኑ ብምግላጽ እዮም ክኢላታት ዝቃወምዎ ዘለዉ። ሃገራት ኤውሮጳ ብ26 ለካቲት ኣብ ፈረንሳ ኣብ ዘካየድኦ ህጹጽ ርክብ፣ ማእከላይን ነዊሕን ርሕቀት ዝውንጨፍ ሚሳይላት ናብ ዩክሬን ንምልኣኽ ከም ተሰማምዓ ይዝከር። ዩክሬን ኣብ ዝሓለፈ ቀረባ መዓልታት ምስ ፈረንሳን ጀርመንን ሓድሽ ናይ ነዊሕ ዓመታት ጸጥታውን ወተሃደራውን ውዕላት ከም ዝኸተመት እውን ይፍለጥ። ኤውሮጳዊ ሕብረት ሳዕቤናት ሕጽረት ጸዓት ንምቅላል ኣባላቱ መጠን ሃልኪ ባህርያዊ ጋዝ ከጉድላ ኣተሓሳሲቡ። ዝሓለፈ ዓመት መጠን ኣህላኽነት ባህርያዊ ጋዝ ብ15 ሚእታዊት ከም ዝጎደለ ዝገለጸ እቲ ሕብረት፣ ኣብ 2024 ብ18 ሚእታዊት ክንኪ ጸዊዑ ኣሎ። ኤውሮጳዊ ሕብረት ኲናት ዩክሬን ኣመሳሚሱ ኣብ ልዕሊ ሩስያ ተደጋጋሚ እገዳታት ድሕሪ ምጽዳቑ፣ ሩስያ ናብ ኣባላቱ ትልእኾ ዝነበረት ባህርያዊ ጋዝ ከም ዘቋረጸቶ ይፍለጥ። ከም ሳዕቤኑ ኣብ ልዕሊ ኣባላት ናይቲ ሕብረት ብሓፈሻ፣ ጀርመን ድማ ብፍላይ ከቢድ ቅልውላው ጸዓት ከም ተኸስተ ይፍለጥ። ጀርመን ዝለዓለ መጠን ጸዓት ሩስያ ካብ ዝሽምታ ሃገራት ምዃና ይጥቀስ። ኤውሮጳዊ ሕብረት ካብ 2022 ንደሓር ጥራይ ኣብ ልዕሊ ሩስያ ኣብ 13 ዙርያታት እገዳታት ከም ዘጽደቐ፣ ሩስያ ድማ ተመሳሳሊ ስጉምቲ ክትወስድ ምጽንሓ ጸብጻባት የረድኡ። መንግስቲ ሜክሲኮ ኣብ እታው ፍርያት ሓጺንን ኣሉሚንየምን ኣሜሪካ ታሪፍ ክውስን ከም ዝኽእል ኣጠንቂቑ። እቲ መንግስቲ ነዚ መጠንቀቕታ ዘመሓላለፈ፣ ምምሕዳር ፕረዚደንት ጆ ባይደን ኣብ ልዕሊ እታው ሓጺንን ኣሉሚንየምን ሜክሲኮ ሓድሽ ስርዓተ ቀረጽ ከተኣታቱ ምዃኑ ድሕሪ ምግላጹ እዩ። እቲ ውጥን ፖለቲካዊ ድፊት ከም ዘለዎ ዝገለጸ መንግስቲ ሜክሲኮ፣ ሃገሩ ንትግባሪኡ ብዕቱብ ትከታተሎ ከም ዘላ ኣረዲኡ። ኣሜሪካ ኣብ ልዕሊ እታው ፍርያት ሓጺንን ኣሉሚንየምን ሜክሲኮ ወሲናቶ ንዝነበረ ታሪፍ ቅድሚ ሒደት ዓመታት ከም ዘልዓለቶ ይዝከር። ክውሰድ ዝኽእል ሓድሽ ናይ ታሪፍ ስጉምቲ ንቁጠባ ክልቲኤን ሃገራት ኣሉታዊ ሳዕቤናት ከም ዝህልዎ ክኢላታት ናይቲ ዓውዲ ይእምቱ። ናይ መወዳእታ ዜና። ኣብ ደቡብ ኮርያ ኣብ 2023 ደረጃ ዓለም እቲ ዝተሓተ መጠን ወሊድ ከም ተመዝገበ ጸብጻባት ኣፍሊጦም። ብመሰረቶም ጸብጻባት ኣብታ ሃገር ኣብ 2022 መጠን ወሊድ ሓንቲ ኣደ ብገምጋም 0.78 ዝነበረ ኣብ 2023 ናብ 0.72 ወሪዱ። በዚ ድማ ኣብታ ሃገር ኣብ 2022 ኣስታት 260,000 ቆልዑ ክውለዱ ከለዉ፣ ኣብ 2023 እቲ ኣሃዝ ናብ ትሕቲ 250,000 ከም ዝወረደ ተገሊጹ። እቲ ተርእዮ ንዓያዪ ዓቕሚ ደቡብ ኮርያ ብኸቢድ ክሃስዮ ከም ዝኽእል፣ ከም ሳዕቤኑ ድማ ቁጠባ እታ ሃገር ኣሉታዊ ጽልዋ ከም ዝህልዎ ክኢላታት ይእምቱ። በቲ ክስተት ዝተሻቐለ መንግስቲ ደቡብ ኮርያ መጠን ወሊድ ንምምሕያሽ ተወሳኺ ገዚፍ ባጀት ክስልዕ ወሲኑ ኣሎ። እቲ መንግስቲ መጠን ወሊድ ንምትብባዕ ኣብ ዝሓለፈ 16 ዓመታት ልዕሊ 200 ቢልዮን ዶላር እኳ እንተሰልዐ፣ እወታዊ ውጽኢት ከም ዘይተረኽቦ ግና ይግለጽ። ነዚ ሰዓት ዝተዳለወ ዜና ንምዝዛም ኣርእስታት ዜና ክደግመልኩም። ልኡኽ ኤርትራ ብኩነታት ሰብኣዊ መሰላት ኣብ ኤርትራ ኣብ ዝዘተየ ኣኼባ ባይቶ ሰብኣዊ መሰላት መደረ ኣስሚዑ። መስርሕ ምሕዳስ ቀንዲ ጽርግያ መስመር ኣስመራ ባጽዕ ብጽቡቕ ይቕጽል ኣሎ። ኣብ ከተማ ዓዲ ቀይሕ ፌስቲቫል ተምሃሮ ብውዕዉዕ መንፈስ ተኻይዱ። ኣብ ዜናታት ወጻኢ፣ ዓቃብ ሰላም ሓይሊ ሕቡራት ሃገራት ሰፊርዎ ዝጸንሐ መዓስከራት ንሰራዊት ዲሞክራሲያዊ ሪፓብሊክ ኮንጎ ከረክብ ጀሚሩ። ኣሜሪካ ብጉዳይ ደሴት ታይዋን ቀይሕ መስመር ትሰግር ከም ዘላ ቻይና ደጊማ ኣጠንቂቓ። ብከላ ኣከባቢ ዘስዕቦ ቁጠባዊ ክሳራታት እናወሰኸ ይመጽእ ከም ዘሎ ሕቡራት ሃገራት ገሊጹ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ዕለታዊ ዜና ስፖርት ሒዙ ክምለሰኩም ብወገነይ። ሰላም።